መዝሙር ዳዊት ምዕራፍ 95 ንዑን እግዚአብሔር በሓጎስ ንዘምር ንኸውሒ ምድሓና እልል ንበለሉ ብምስጋና ኣብ ቅድሚኡ ንብጻሕ ብመዝሙር እልል ንበለሉ እግዚአብሔር ዓብዩ ኣምላኽ ኣብ ልዕሊ ኩሎም ኣማልኽቲ ድማ ዓብዩ ንጉስ እዩ እሞ መዓሙቕ ምድሪ ኣብ ኢዱ ምብራኽ ኣኽራን ከኣ ናቱ እዩ ባሕሪ ናቱ እዩ ንሱ ፈጠሮ ንንቁጽ ምድሪውን ኣእዳዉ ገበራኡ ንዑ ፍግም ኢልና ንስገድ ኣብ ቅድሚ እግዚአብሔር ፈጣሪና ንንበርከኽ ንሱ ኣምላኽና እዩ ንሕና ድማ ህዝቢ መጓሲኡ ኢዱ እትኽብክበና ኣባጊዑ ኢና እሞ ሎሚ ድምፁ እንተሰማዕኩም ከም ኣብ መሪባ ከምቲ መዓልቲ ማሳ ኣብ በረኻ ኣቦታትኩም ክፍትኑኒ ክዕዘቡኒ ኸለዉ ግብረይ ዝረኣዩ ኮይንኩም ልብኹም ኣይተትርሩ በቲ ወለዶእቲ 40 ዓመት ተመነወኒ መገደይ ዘይፈለጡ ብልቦም እተጋገዩ ህዝቢ እዮም በልኩ ስለዚ ኣብ ዕረፍተይ ኣይኪኣትውን እዮም ኢለ ብኹራይ መሓልኩ